ኣብ ጀርመንን ደቡብ ኣፍሪቃን ዝነብሩ ዜጋታት በብወገኖም ኣብ ዘካየድዎ መደባት ህዝባዊ ዲፕሎማሲ ጥርናፊኦምን መኸተኦምን ዘደንፍዕ ንጥፈታት ኣሰላሲሎም። ጋዜጠኛ ሃብቶም ፍረዝጊ ኣዋሂዱን ዘዳለዎ ጸብጻብ ገብረ መስቀል ገብረ እግዚኣብሔር። ብመሰረት ከካብ ቦቱ ዝበጽሐና ሓበሬታ ካብ 7 ክሳብ 9 ሓምለ ኣብ ከተማ ጊሰን ብውዕውዕ ኣገባብ ዝተኻየደ ፌስቲቫል ኤርትራውያን ነበርቲ ጀርመን ተዛዚሙ። እቲ ፌስቲቫል ኣብ ህሉው ኩነታት ሃገርናን ዞባናን ዘተኮረ ሰሚናር ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ሞያዊ ኣስተምህሮታት፣ ንህጻናት ዘዘናግዕን ዝምህርን መደባት፣ ስነ ጥበባዊ መሰናድኦታት፣ ኩነታት ሃገራውያን ውዳበታት ዝግምግሙ ርክባትን ካልእ መደባትን ዘጠቓለለ እዩ ነይሩ። ሚኒስተር ዑስማን ኣብ መግለጺኡ፣ ንኤርትራ ንምንብርካኽ ዝተፈተነ ሕብረ ብዙሕ ፈተነታት ብሓያል መኸተን ዘይተጻዓድነት ህዝብን መንግስትን ኤርትራ እናመህመነ ምምጽኡ ጠቒሱ፣ ኣብ ቀርኒ ኣፍሪቃ ሓቀኛ ሰላምን ርግኣትን ክሰፍን ዝድለ እንተ ደኣ ኮይኑ፣ 15 ዓመት ኣቑጺሩ ዘሎ ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ኣብ ባይታ ክትግበር፣ ከምኡ እውን ብዓሎቕ ኣብ ልዕሊ ኤርትራ ዝተበየነ ዘይፍትሓዊ እገዳ ብዘይ ቅድመ ኩነት ክለዓል ከም ዝግባእ ኣስሚሩሉ። ኣብታ ኣጋጣሚ ኣብታ ሃገር ዝነብሩ መሓዙት ኤርትራ ወጻእተኛታት ንተራ ንጥፈታት ህዝባዊ ዲፕሎማሲ ኣብ ምጉላሕ ሓቀኛ ምስሊ ኤርትራን ኤርትራውያንን ዘመጉስ መግለጽታት ኣቕሪቦም። እዚ ከምዚ ኢሉ እንከሎ፣ ነበርቲ ቩፐርታልን ኖርድራይን ቨስትፋለንን ጀርመን ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ ዝገበርዎ ምትእኽኻብ 1500 ዩሮ ንመሰሰኒ ማዕከን ሕድሪ ሰማእታት ክውዕል ኣበርኪቶም። ብኻልእ ወገን፣ ኣምባሳደር ኤርትራ ኣብ ደቡብ ኣፍሪቃን ሃገራት ዞባ ደቡባዊ ኣፍሪቃን ኣቶ ሳልሕ ዑመር ብ8 ሓምለ ንኤርትራውያን ነበርቲ ጆሃንስበርግ ኣብ ህሉው ኩነታት ሃገርን ተራ ዜጋታት ኣብ መደባት ልምዓትን መኸተን ዘተኮረ ሰሚናር ኣቃኒዑ። ኣምባሳደር ሳልሕ ኣብ ወጻኢ ዝቕመጡ ዜጋታት ማላውን ሞያውን ዓቕሞም ክብ ብምባል ኣብቲ ብልዑል ተወፋይነት ህዝብን መንግስትን ዝሰላሰል ዘሎ መደባት ሃገራዊ ልምዓት ኣበርክቶኦም ከደንፍዑ ትጽቢት ከም ዝግበር ገሊጹ። ተሳተፍቲ ብወገኖም ሃገራዊ ግቡኣቶም ምትግባር ዜግነታዊ ግዴታ ምዃኑ ብንቕሓት ከም ዝርድእዎ ብምግላጽ፣ ህዝብን መንግስትን ንምድጋፍ ከም ወትሩ ጻዕርታቶም ከም ዝሕይሉ ኣረጋጊጾም። ኣብታ ኣጋጣሚ ማሕበረኮም ኤርትራውያን ነበርቲ ጆሃንስበርግን ከባቢኣን ንዝመጽእ ክልተ ዓመታት እትመርሖ ኣካያዲት ኣካል መሪጹ። ኣቦ ወንበር ሃማመተ ኣብ ከተማ ዓሰብ ምስ ወከልቲ ተምሃሮ ሰራሕተኛታትን ዘተ ኣካይዱ። ወኪል ኤሪና ኣሕመድ ዳኒ መሓመድ ንዝለኣኾ ጸብጻብ ሳምሶም ሃይለ ከቕርቦ እዩ። ኣቦ መንበር ሃማመተ ኣቶ ሳልሕ ኣሕመዲን ኣብ ከተማ ዓሰብ ምስ ወከልቲ ተምሃሮን ሰራሕተኛታትን ኣብ ተራ ንቑሕን ምሁርን መንእሰይ ኣብ መደባት ልምዓትን መኸተን ዘተኮረ ርክብ ኣካይዶም። ታሪኽ ህዝቢ ኤርትራ ብቕያታት መንእሰያት ዝተነድቀ ዘሕብን ምዃኑ ዝጠቐሰ ኣቶ ሳልሕ፣ ኣብ ትምህርትን ሞያን ብዝግበር ዘሎ ገዚፍ ወፍሪ እቲ ቅያታት ኣብ ገስጋስ ልምዓት እውን ይድገም ከም ዘሎ ኣብሪሆም። ውዳቤ ሰራሕተኛታት መንእሰያት ብቐንዱ ኣፍራይነቶም ክዓብን ኣበርክቶኦም ኣብ ትካሎምን ከባቢኦምን ክዓዝዝን ንኻልኦት ኣርኣያ ክኾኑን ምዃኑ ጠቒሱ ድማ፣ ውጽኢቱ ተራእዩ ኣብ ኩሉ ከባቢታት ንምስፍሑን ንምሕያሉን ይስራሕ ከም ዘሎ ኣፍሊጦም። እዚ ከምዚ ኢሉ እንከሎ፣ ሃማመተ ጨንፈር ዞባ ደቡባዊ ቀይሕ ባሕሪ ኣብ ዝሓለፉ ሽዱሽተ ኣዋርሕ ንዘካየዶ ንጥፈታት ስራሕ ገምጊሙ። ኣብ ዝቐረበ ጸብጻብ፣ ፖለቲካዊ ንቕሓትን ኣካዳሚያዊ ብቕዓትን ንምርግጋጽ፣ ከምኡውን ጥዕናዊ ንቕሓቶም ክብ ንምባል ምስ ዝምልከቶም ኣካላት መንግስትን ግንባርን ከም እተሰርሓሉ፣ ከም ውጽኢቱ ድማ ኣብ ኩለን ንኡሳን ዞባታት ክለባትን ሽማግለ ኣዕሩኽ መንእሰያትን ከም ዝቖመ በሪሆም። ሓላፊ እቲ ጨንፈር መንእሰይ ዑስማን ዓብዱልቃድር ኣብ ዘስምዖ ቃል፣ ኩለንትናዊ ብቕዓት መንእሰያት ምሕያል ንሃማመተአ ጥራይ ዝግደፍ ዕማም ስለ ዘይኮነ፣ ደገፎም ንዘበርክቱ ዘለዉ ኩሎም ኣመስጊኖም። ጸሓፊ ህግደፍ ኣብቲ ዞባ ኣቶ ኣደም ዓሊ ብወገኑ፣ መንእሰያት ምንቃሕ፣ ምውዳብን ምዕጣቕን ካብ ቀንዲ መትከላት ህዝባዊ ግንባር ምዃኑ ብምብራህ፣ መንእሰያት ንዘጋጥሙ ብድሆታት ብንቕሓት ክገጥምዎም ኣዘኻኺሮም። ተሳተፍቲ ብወገኖም፣ ማእከላት መንእሰያት እኹል መጽሓፍትን መዘናግዕታትን ክዓጥቃ፣ ብዓበይቲ ሓለፍቲ ዝግበሩ ሰሚናራት ክድፈኣሎም ዝብሉ ርእይቶታት ኣቕሪቦም። ማእከል ጥዕና ገልዓሎ ጥዕና ኣደታትን ህጻናትን ንምውሓስ ኣድማዒ ንጥፈታት ተካይድ ከም ዘላ ሓላፊ እታ ትካል ነርስ ጃምዕ መሓሙድ ገሊጹ። ኣብታ ማእከል ጥዕና ክትትል ቅድምን ድሕርን ሕርሲ፣ ውሁድ ፍወሳ ትሕቲ 5 ዓመት ህጻናት፣ ክታበት ኣደን ህጻንን፣ ምኽርን ወለንታዊ ምርመራን ከምኡውን ኣገልግሎት ላቦራቶሪ ከም ዝወሃብ ዝጠቐሰ ነርስ ጅምዕ፣ ከም ውጽኢቱ መጠን ሞት ኣደን ህጻንን ኣብ እዋን ጥንስን ሕርስን እናነከየ ይመጽእ ከም ዘሎ ኣረዲኡ። ኣብ ዘበናዊ ሕክምና ዝጸንሐ መረዳእታ ሕብረተሰብ ብሓፈሻ፣ ናይ ኣዴታት ድማ ብፍላይ እናበረኸ ብምምጽኡ፣ ነፍሰ ጾራት ኩነታት ጥዕናአን ብቐጻሊ ከም ዝከታተላ፣ ካብ ርሑቕ ዝመጻ ድማ ንዐአን ኣብ ዝተዳለወ መጸበዪ ግቡእ ክንክን ይረኽባ ስለ ዘለዋ፣ ጥዕናአንን ጥዕና ዕሸላተንን ኣብ ዘውሕሳሉ ደረጃ ተበጺሑ ከም ዘሎ ኣብሪሁ። እታ ማእከል ጥዕና ኣብ መዓልታዊ መነባብሮኦም ብሓፈሻ፣ ኣብ ግዜ ወሊድ ከኣ ብፍላይ ልዑል ኣበርክቶ ትገብር ከም ዘላ ዝጠቐሳ ተገልገልቲ፣ ሱር ሰዲዱ ዝጸንሐ ድሑር ባህልን ጎዳኢ ልምድታትን ብኡ መጠን ይንኪ ምህላው ገሊጸን። ኣብ ንኡስ ዞባ ገልዓሎ ክልተ ማእከላትን ሰለስተ መደበራትን ጥዕና ኣብ ንጡፍ ኣገልግሎት ይርከባ። ኣብ ንኡስ ዞባ ተሰነይ ንሓደ ወርሒ ብሞያ ቀዳማይ ረድኤትን ስነ ጽባቐ ጸጉርን ርእስን ዝሰልጠኑ 97 መንእሰያት ተመሪቖም። ሓላፊ ቤት ጽሕፈት ሃማመተኤ ኣብቲ ንኡስ ዞባ መንእሰይ መለስ ገብረይ ኣብ ዝሃቦ ሓበሬታ፣ እቲ ዕላማ ኣካል ናይቲ ዓቕሚ መንእሰያት ንምኹስኳስን ንምምዕባልን ዝካየድ ዘሎ ጻዕሪ ምዃኑ ብምጥቃስ፣ ውጽኢቱ ኣተባባዒ ኮይኑ ከም ዘሎ ገሊጹ። ኣመሓዳሪ ንኡስ ዞባ ተሰነይ ኣቶ ተስፋኣለም ባህታ ድማ፣ ኣበርክቶ ሞያ ዝዓጠቐ መንእሰይ ኣብ ህንጸት ሃገርን ብልጽግና ሕብረተሰብን ወሳኒ ስለ ዝኾነ፣ ምምሕዳር እቲ ንኡስ ዞባ ንጥፈታት ማሕበር ንምሕያል ምትሕብባሩ ከም ዘዕዝዝ ሓቢሩ። ሰልጠንቲ ዝቐሰምዎ ሞያ ኣብ መጻኢ ህይወቶም ኣገዳሲ ምዃኑ ብምሕባር፣ እቲ ስልጠና ክዕወት ንዝጸዓሩ ኣካላት ኣመስጊኖም።